ዝኸበርኩም ሰማዕትና። እዚ ድምፂ እዚ ድምፂ ናይተን ኣብ ፕሮጀክት ሕርሻ ሓልሓለ ዝርከባ ልዕሊ 3000 ናይ ጸባ ከብቲ ድምፂ እዩ። ኣብ መዓልቲ ሰለስተ ግዜ እየን ዝምገባ። እዚ ክትሰምዕዎ ዝጸናሕኩም ድምፂ፣ ድምፂ ታሕጓስ እዩ ናይተን እንስሳ። ብኸመይ ፈሊጥካ ትብሉ ትኾኑ? እታ ቀጠልያ መግቢ ሒዛትለን ትመጽእ ዝነበረት በጣሕ ናይ ጽዕነት ማኪና ክትመጽእ ካብ ርሑቕ ኣማዕድየን ምስ ረኣያ ዘስምዐኦ ዝነበራ ድምፂ እዩ። ኣብ ሓደ ደንበ ዘመናዊ ሂላ ኣዳራሽ እዩ። ኣብቲ ደንበ 1000 ከብቲ ነይረን፣ ኣብቲ ካልእ ኸዓ ከምኡ 2000 እኾና። ኣልፋ ኣልፋ ዝሓዘት ማኪና ናብቲ ደንበ ምስ ኣተወት ነፍሲ ወከፈን ቦታ መመገቢአን ሓዛ። ሰብ ወዲ ሰብ ተሰራዕ መስርዕ ስመር ኢልካዮ ከምኣተን ገይሩ ይስራዕ ኣይብልኒ። ኩለን እተን ናይ ጸባ ከብቲ ምስ ተመገባ ባዕላተን ናብቲ ማይ ዝሰትያሉ ጋብላታት ብምኻድ ማየን ብምስታይ ይዕንገላ። እዚ እቲ ቀዳማይ ምርኢት እዩ። እቲ ካልኣይ ትዕዝብተይ ሓንቲ ሓራስ ላም በይና ተፈልያ ነይራ። እተን ብጾታ ክበልዓን ክሰትያን እንከለዋ ኣማዕድያ ትጥምተን። ምኽንያቱ ፍሉይ ናይ ሬተ ደንበ ነይርዋ። እንታይ ኮይና በይና ተፈልያ እንተተባህለ ብመጥባሕቲ ስለ ዝሓረሰት፣ ቁስላ እውን ኣብ ምሕዋይ ስለ ዝነበረ፣ በይናዊ ክንክን ከም ዝግበረላ እዮም እቶም ሓኻይም እንስሳ ሓቢሮምኒ። እቲ ሳልሳይ ትዕዝብተይ ኣብ ሓደ ነዊሕ ዝቑመቱ ደንበ ኣስታት 600 ምራኹት በብዕድሚኦም ካብ ሓደ መዓልቲ ክሳብ 3 ወርሒ ተፈልዮም ፍሉይ ክንክን ዝግበረሎም እዮም። እቲ ራብዓይ ትዕዝብተይ ሓደ ኣርሓ ካብተን ዓሓ ርሒቑ ኣብ ጫፍ ናይቲ ፕሮጀክት ንበይኑ ዘኽቲሙ ተዓዚበ። በቲ ዝረኸብክዎ ሓበሬታ ባዕሉ እዩ ንነፍሱ ነጺልዋ። ስሙ ቦኽረ ይበሃል። ቦኽረ ሓደ ካብቶም ናይ መጀመርታ ኣብቲ ፕሮጀክት ዝተወልደ ኣርሓ እዩ። ብኸምኡ እዩ ድማ ቦኽረ ተባሂሉ በቶም ኣባላት ተሰይሙ። እዚ ቦኽረ ዝበሃል ኣርሓ ጠባይ የብሉን። ይዋጋእ፣ ሰብ ኣይቀርቦን እዩ። ሓደ እዋን እውን ኣብ ልዕሊ ሓደ ኣባል ሓደጋ ኣውሪዱ ምንባሩ እቶም ኣባላት ይገልጹ። መሬት ምስ መሰየ እዩ ናብ ቦትኡ ገፈፍ እናበለ ዝመጽእ። ንቦኽረ ሓንቲ መንእሰይ ጥራይ እያ ትመልኮ። ኤደን ከሰተ ትበሃል መንእሰይ። ቦኽረ ኣዝዩ እዩ ዝፈትዋ፣ ንሳ እውን ኣዝያ ትፈትዎ። ንኹሉ ምቕራብ ከሊኡ ንኤደን ግን ብዘይ ገለ ስግኣት መጺኣ ትደራርዞ። ንሱ እውን ብጎቦ ዓይኑ እናጠመተ ፍትወቱ ክልግሰላ ተዓዚበ። ቦኽረ ካብ ዕለታት ሓደ መዓልቲ ብዙሕ መግቢ በሊዑ ኣብ ሓደጋ ምስ ወደቐ፣ ኤደን ከሰተ ሓኪም እንስሳ ስለ ዝኾነት ብመጥባሕቲ ኣብቲ ከብዱ ንዝጸንሐ ያሒት መግቢ ኣልጊሳትሉ። ንሱ ጥራይ ኣይኮነን፣ መጀመርያ ክውለድ እንከሎ እውን ንሳ ኤደን ከሰተ እያ ኣዋሊዳቶ። እሞ ካብዚ ዝዓቢ ፍቕሪ ደኣ እንታይ ኣሎ ትብሉ ትኾኑ? እዚ ካብ በልኩ ዝኸበርኩም ሰማዕትና፣ ምስ ሓላፊ መፍረ እንስሳ እቲ ፕሮጀክት ኣቶ ተኽለ ለገሰን ምስ ሓኻይም እንስሳ መንእሰያት ሓበን ገባር፣ ሳተላይት ኣረጋይን ሳሙኤል ዘርኡን ዝገበርኩ ዕላል ክስዕብ እዩ። ካብ ሬድዮታትኩም ኣይትርሓቑ። መንእሰይ ተኽለ ለገሰ፣ ሓላፊ መፍረ እንስሳ ኣብ ፕሮጀክት ሓልሓለ፣ ብቐዳምነት ከምቲ ልሙድ ምትሕብባርካ እንዳመስገንኩ፣ ኣብዚ ሓልሓለ ዘሎ ፕሮጀክት መፍረ እንስሳ ቀንዲ ዕላምኡ ትግለጸለይ። እዚ ፕሮጀክት እዚ ኣብ 2017 ክብገስ ከሎ ከም ፓይሎት ፕሮጀክት ኮይኑ ዝተበገሰ ኮይኑ፣ ሰለስተ ዓበይቲ መደባት ወይ ከዓ ውጥን ትግበራ ሕጂ ተበጊሱ ንምጥቃስ ካብኦም ማለት እዩ። ሓደ ኣብ ጅምላዊ እቶት ናይቲ ሕርሻ ብሓፈሻ ኣብቲ ናይ ጅምላዊ እቶት ናይቲ ሃገር ብዘመናዊ ዝኾነ ናይ መፍረ ጸባን መሳርሕታትን ብምትእትታው ኣበርክቶ ንኽህልዎ እዩ። ካልኣይ ደረጅኡን ብቕዓቱን ዝሃለወ ጸባ ኣብ ተጠቃሚ ኣካል ወይ ከዓ ውሽጢ ሃገር ንምክፍፋል ክንኡ እውን ድሕሪ ምርግጋእ ናይ ውሽጢ ሃገር ንደገ እውን ዝዓለመ መደብ ዘለዎ እዩ። እቲ ቀንዲ ሳልሳይ መደቡ ናይዚ ፕሮጀክት እዚ ክምስረት ከሎ ካብ ዝተፈላለዩ ኮሌጃት ዝተመረቑ ሓደሽቲ ምሩቓት ኣባላት መንእሰያት መንግስቲ ሞያ ብግብሪ ተማሂሮም ንክወፁ ወይ ከዓ እንዳሰራሕኻ ትመሃረሉ ከም ዓብዪ ኮሌጅ ኮይኑ ንኸገልግል ኢሉ ዝሓንፀፆ መደባት እዩ ማለት እዩ። እዚ ከዓ ካብ ደረጃ ሰርቲፊኬት ካብ ሃማሞስ ይኹን ካብ ቤት ትምህርቲ ዲጋ ጥቐራ፣ ካብ ኮሌጅ ሕርሻ ሓልሓለ፣ ካብ ደረጃ ሰርቲፊኬት ክሳብ ዲግሪ ዝተመረቑ ኣባላት ካብ ኩሉ ፆታታት ዘለዉ ኮይኖም ብፅቡቕ እንዳተዋስኡ ፅቡቕ ከዓ እንዳተምሃሩሉ ይኸዱ ኣለዉ ማለት እዩ። ነቲ ብቲዮሪ ወይ ብክልሰ ሓሳብ ዝተምሃርዎ ብግብሪ እንዳሰነዩ ከም ዝኸዱ ይገብር ኣሎ። ሕራይ ተኽለ፣ መጀመርያ ክንደይ ዝኾና ከብቲ ኣለዋኹም? እንታይ ኩነታት ኣሎ እቲ ጸባ ናተን? ኣበይ ትሰድዎ? እንታይ ትገብርዎ? ክሳዕ ሕጂ? ብሓፈሽኡ እቲ ዘሎ ፍርያት ብ660 ተበጊሱ ኣብ ዝተፈላለየ ግዜ እውን ከብቲ እንዳኣተወ ይኸይድ ነይሩ። ኣብዚ ሕጂ ግዜ ልዕሊ 3000 ካብ ሰለስተ ዓሌት ዝተፈላለያ ከብቲ ኣለዋና፣ ዝተፈላለየ ደረጃ ዘለወን። እቲ ዝበዝሐ ክፋል ናይቲ ጸባ ኣብቶም ምራኹት እዩ ዝሃልቕ ዘሎ። እዞም ምራኹት እዚኦም ን3 ወርሒ ምስ ተመገቡ ድሕሪ ጠጠው ስለ ዝብል ጸባ ድሕሪኡ ናብቲ ህዝቢ ዘሎ። ካብኡ ዝተረፈ ጸባ ግን ሕጂ ናብ ዒላ በረድ እንዳተዓሸገ ናብ ህዝቢ ከም ዝግልገል ይገብር ነይሩ። ሕራይ ተኽለ፣ እንታይ ዓይነት ላም እየን ዘለዋኹም ኣብዚ? ጸገማት ኣብ ምግብን ኣመጋግባን ከመይ እዩ? ካበይ ካበይ መግቢ ትረኽቡለን ኣለኹም? ብሓፈሽኡ እተን ዘለዋ ከብቲ ሰለስተ ዓሌት ኮይነን፣ ሆልስቴን ፍሪዣን ተባሂለን፣ እዘን ሲሜንታል ዝተባህላ 63 ሚእታዊት ናይቲ ዘለና ጠቕላላ ብዝሒ ዘጠቓለላ ኮይነን፣ 27 ሚእታዊት ናይ እዚ ዘሎ ከዓ እተን ብራውን እየን፣ እተን ዝተረፋ ግን ሆልስቴን ፍሪዣን እየን። እዚ ሰለስተ ዓሌት ኣሎ ኣብዚ ገዛ እዚ ማለት እዩ። እቲ ኣመጋግባ እቲ ሰዓታተን ልክዕ ከም ሰብ ኣብታ ቁርሲ፣ ምሳሕ፣ ድራር ኣብ ሰዓቱ ተዘይመጊብካየን ናይ ምርባሽ ባህሪ ኣለወን። እቲ ብሓፈሽኡ ግን ዝመጽእ ዘሎ መግቢ ኣልፋ ኣልፋ፣ ጥሉል ሳዕሪ፣ ንቑጽ ሳዕሪ እውን ከምኡ፣ ሓሰር ስገም፣ ሓሰር መሸላ ዝተሓወሰ ኣሎ። ብዘይክኡ እውን እቲ ኮንሰንትሬት ኢልና ንጽውዖ ፍሩስካ፣ ወዲ ፍሩስካ ዝተቃመመ መግቢ እንስሳ ኣብ ምድላው መግቢ ቀይሕ ባሕሪ ዝዳሎ፣ ከምኡ እውን ካብ ኣለቡ ምድላው መግቢ እንስሳ ተዳልዩ ተቃሚሙ ዝመጽእ መግቢ ኣብዚ በብቲ ዘድልየን ዓቐን እንዳተቀመረ ከም ዝዝርግሓለን ይኸውን ማለት እዩ። ጥሉል ሳዕሪ ከዓ ካብ ደጎሊ ኣብዚ ከባቢና ዘለዋ ሕርሻታት ከዓ እንዳመገበኦ ይኸዳ ናይቲ ኮርፖሬሽን ዘለዋ ማለት እዩ። ተኽለ፣ ሕጂ እቲ ጥሉል ሳዕሪ ካብ ሓደ ቦታ እዩ ዝመጽእ፣ ካብ ዝተፈላለየ ቦታ እዩ ዝመጽእ? ካብ ዝተፈላለየ ቦታ እዩ ዝመጽእ ዘሎ። ካብ ኮርባርያ ናይቲ ኮርፖሬሽን ዘሎ ሕርሻ፣ ካብ ሓልሓለ፣ ካብ ደጎሊ፣ ከምኡ እውን ካብ ጋሽ ባርካ እውን ዝተረኽበ ከምዚ ቃንጫ ሽኮር ኣብ ጋሽ ባርካ ኣብ ከርከበት ዝፈሪ ዘሎ፣ ካልእ እውን ንቑጽ ሳዕሪ ገለመለ ብኡ ተረፍ ተሊኻ ናብዚ ከም ዝመጽእ ይግበር። ካብ መጀመርታ እግሪ ተኽሊ ስለ ዘሎ እቲ ፕሮጀክት ርኡይ ጸገም ዘለና ኣብዚ እቲ ናይ ጽበት ናይ ደንበ እዩ። ብፍላይ ከኣ ኣብቲ ኣራውሕን ኣብቲ ምራኹትን ዘሎ ሽግር ዝዓበየ ሽግር ኮይኑና ዘሎ እቲ ጽበት ደንበ እዩ። ንዕኡ ንምቅላል ተባሂሉ ብሓደሽቲ ደንበታት እንዳተወሰኸ እንዳተሰርሐ ይኸይድ ኣሎ። እቲ ዝዓበየ ጸገም ናይዚ ገዛ እዚ ግን እቲ ትሕተ ቅርጺ ናይ መጽለሊአን ወይ ከዓ እቲ እንታባለን ኣብ እዋኑ ኣብ ግቡእ ዘይምድላው እዩ እቲ እንታር ዘሎ ማለት እዩ። ሕጂ ንኣብነት ኣብዛ ደንበ እዚኣ ክንደይ ከብቲ ኣለዋ? ዝተፈላለዩ ጉጅለታት ኮይነን ኣራውሕ ኣለዋ፣ መላእታ ኣራውሕ ኣለዋ። ከባቢ 830 ከብቲ ዝኾና ኣለዋ ኣብዚ። ተኽለ፣ ከም ዝዕዘበን ዘለኹ ምቸት ዝደልያ ኮይኑ ይስምዓኒ። ይምገባ፣ ዳሕራይ ይጎያ፣ ናብቲ ማይ ይኸዳ፣ ዳሕራይ ፍንጭራዕ የብላ፣ ዳሕራይ ይዛወራ እና ከምዚ ናይ ምንፋስ ዓይነት እንድዩ። ናይ ብሓቂ እዘን ጥሪት እዚአን ባህርያተን ከመይ እዩ? ልክዕ ከምቲ ክዛረባ ዘይምኽኣለን እዩ ኣብቲ ተሓሳስባ እምበር ልክዕ ከምቲ ኢና ንሓስበን። መን ይቋየቆን፣ መን ይሃርመን፣ መን ይገንሕ፣ መን እንታይ ነቲ ሰብ ብጣዕሚ እየን ዘለልያ። ነቲ ባህሪ ናይቲ ሰብ ንባዕሉ ዘጽንዖ ዓይነት መኪና ትመጽኣላ፣ እንታይ ሕጃ ትመጽኣላ እውን ቀልጢፈን እየን ዘለልዩ ነቲ ባህሪ። ግርም ዝኾነ ናይ ምርዳእ ተኽእሎ እዩ ዘለዎ ናብቲ ናይ ምስትብሃል እንተባል። ስለዚ እቲ ዘድልየን ግዜ ኣብቲ ክዛወራሉ ዝግብኦ ግዜ፣ ክድቅሳሉ ዝግብኦ ግዜ ባዕለን ሰሪዐን ንኹሉ መደባት ሒዘን እየን ዝኸዳ። እታ ናይ ምግብና ሰዓት እውን እዚ ሕጂ ዝንቆ ንሰምዖ ዘለና ድምፂ፣ እቲ መግቢ ደንጒኹምና ኣለኹም እዩ ዘስምዕ ካብቲ ንቡር ሰዓት። ሕራይ ተኽለ፣ ሓንቲ ላም ክንደይ ሊትሮ ትሕለብ ኣብ ሓደ እዋን ማለት እዩ? ማንዋል ድዩ ዋላስ ብማሽን እየን ዝሕለባ? እዋ፣ በብቲ ዝህቦ፣ በብቲ ዓሌተን ይፈላለ፣ ከምኡ እውን በብቲ ደረጃ ዝወለድኦ መጠን። ክሳብ ሕጂ ብዘለና መጽናዕቲ እቲ ዝዓበየ ሊትሮ 36 ሊትሮ ዝሕለባ ዝበጽሓ ኣለዋ። ካብ ዓሌት ናብ ዓሌት ግን እቲ ጸባ ይፈላለ እዩ። እቲ ሕፍሰቱ ይኹን እቲ ትሕዝትኡ ወላ እቲ ብዝሒ ካብተን ሰለስተ ዓሌት ዝተፈላለየ እዩ ዘሎ። ክንድዚ ዝኸውን ብዝሒ ዘለዎ ከብቲ ናይ ብኢድ ሰብ ክትሓልቦም ብጣዕሚ ኣጸጋሚ እዩ። እቲ ሕጂ ዝግበር ዘሎ ናይ ግዝያዊ መሕለቢ ዘሎ፣ እቲ ፖርታብል ኢልና ንጽውዖ፣ እዘን ዝንቀሳቐሳ ዘለዋ ማሽን፣ ሓንቲ ማሽን ንክልተ ላም ከም ትሓልብ ተገይሩ ዝተሰርሐ፣ ብኡ እንዳሓለብና ንኸይድ ኣለና ግዝያዊ። ብሓፈሽኡ ግን እቲ መንግስቲ ዓብዪ ወፍሪ ገይሩ፣ ዓብዪ ወጻኢታት ኣውጺኡ ኣብቲ ፕሮጀክት፣ ዘመናዊ ዝኾነ ናይ 60 ላም ኣብ ሓደ ግዜ ክሓልብ ዝኽእል ማሽን ተኣትዩ ኣሎ። ምስዚ ናይ ዘሎ ናይ ኮሮና ሽግራት ንግዚኡ ኣይጀመርናዮን ዘለና። እቲ ምትካል ግን ዳርጋ 95 ሚእታዊት ወዲኡ ዘሎ እዩ እቲ እንታባል። ኣብ ዝሓፀረ ግዜ ክጅምር ከዓ ተስፋ ንገብር ኣለና ማለት እዩ። ሕራይ ተኽለ፣ ኣብ መወዳእታ በዚ ኣጋጣሚ እዚ ካብ ተራኸብና፣ ኣብ መጻኢ መደብኩም ናይቲ መንግስቲ መደብ እንታይ ምዃኑ ትሕብረኒ? ብሓፈሽኡ ኣብዚ እቲ ቀንዲ መደብ ብጸባን ውጽኢቱን ኣብዚ ሃገር እዚኣ ንምርግጋእን ክንዮን ዝዓለመ መደብ ሃልዩ፣ እቲ እቲ ብዝሒ ከብቲ ገና ቀጻሊ እዩ እቲ መደብ ዘሎ። ብዝሒ ጥራይ ዘይኮነ ግን ኣብ ኳሊቲ ተወዳዳሪ ዝኾነ ምህርቲ ወይ ከዓ ኣብቲ ብቕዓት ናቱ ጸባ ተወዳዳሪ ዝኾነ ምህርቲ ኣብ ዕዳጋ ንምቕራብ እዩ እቲ ቀንዲ ዕላማ ኢሉ ዝሰርሓሉ ዘሎ። ብጀካ እቲ ናይ ምምዕባል ዓቕሚ ሰብ ኢልና ንዛረበሉ ዝጸናሕና። ስለዚ ኣብ ቀጻሊ ኣብ መጻኢ ብሓፈሽኡ እቲ ትጽቢት ናይዚ መንግስቲ ይኹን ናይቲ ፕሮጀክት ካብዚ ካብተን ዝውለዳ ዘለዋ መራኽብቱ ኣብዚ ሃገር ዝተወልደን ነዚ ኩነታት እዚ ተሰማሚዕወን በቲ ምሕደራ ናይ ዓቕሚ ናይ ኣብዚ ዘሎ ገዛ ዓብየን ንዝጉብዛ ካብኣተን እቲ ዝዓበየ ትጽቢት ዘሎ። ድሮ ካብተን ቅድሚ ዓሚ መፅየን ዝነበራ ከብቲ ወሊደን ተወሊደን ዝነበራ ድሮ ምውላድ ጀሚረንስ ኣብ ካልኣይ ስራ የርክባ ኣለዋ ማለት እዩ። ሕራይ ተኽለ ለገሰ፣ ሓላፊ መፍረ እንስሳ ፕሮጀክት ሓልሓለ፣ ካብ ልቢ የመስግን፣ ክብረት ይሃበለይ። መንእሰይ ሓበን ገባር፣ ሓላፊ ኣሃዱ ምራኹስ፣ ሳተላይት ኣረጋይ፣ ሓላፊ ኣሃዱ ሕክምና እንስሳ፣ ከምኡውን ሳሙኤል ዘርኡ፣ ሓኪም ናይ ሓራሳት ወይ መሕረስቲ ኣሃዱ ኢኻ። ብቐዳምነት ምስ ድምፂ ሓፋሽ ኤርትራ ቃለ መሕትት ከተካይዱ ፈቓደኛ ብምዃንኩም ካብ ልቢ የመስግን። ሓበን ገባር፣ ናባኻ ክሰግር፣ እዘን ኣብዚ ዘለዋ ሕጂ ሽዱሽተ ሸውዓተ ዓይነት ሪኢኹምና እሞኒ፣ እስኪ ብዛዕባ እዚአን ግለጸለይ። መጀመርታ ከመይ ከመይ ኢኹም ትሕዝወን? ኣብዚ ሰለስተ ዓሌት መራኹት ኣለዋና። ንሰን ከዓ እተን ሓደ ዓሌት፣ ዓሌት ጋሞስ ወይ ከዓ ሆልስቴን ፍሬስያን ይበሃላ። እተን ካልኣይ ዓሌት ከዓ ብራውን ስዊዝ ይበሃላ። እተን ሳልሳይ ዓሌት ድማ ፍላክቪን ይበሃላ። ስለዚ ኣብዚ ካብታ መጀመርታ ተወሊዶም ዝመፁ መራኹት ክሳብታ ኣርባዕተ ሓሙሽተ ወርሒ ዝገብሩ እቲ ዝግቡእ ሕክምናኦምን እቲ ዘድልዮም ነገራትን ኣብዚ ብጥንቃቐ ንገብረሎም። ካብታ መጀመርታ መዓልቲ ዝተወለዱላ ክሳብታ ጸባ ዝኽልኡላ ክሳብ ኣርባዕተ ወርሒ ማለት እዩ። ኣብዚኣ ግቡእ ሕክምናን ግቡእ ጽሬትን ግቡእ ኣተሓሕዛን ንገብረሎም ማለት እዩ። እታ ተድልዮም ነገር ውልድ ምስ በለ እቲ ናይ ልግዐ ዝበሃል ነገራት ብግቡእ ይሰትዩ። እቲ ካብኡ ጸባ ተሰጋጊሮም ድማ ዳርጋ 600 ዝኾኑ መራኾት ኣብዚ ሕጂ ሰዓት ኣፍሪና ኣለና ማለት እዩ። ካብዚ ናብ ካልእ ኣሃዱ ሴክተር ኣለዋና ናብቲ ታሕቲ ሄይፈርስ ተባሂለን ድማ ናብኡ ንሰደን ማለት እዩ። ሕጂ እታ ኣብዚ ድካየድ ስራሕ እታ ልግዐ እቲ ጸባ ብግቡእ ሰትዮም ክሳብቲ እኹል ደረጃ ዝበጽሑሉ ዕድመ ክሳብቲ ሽዱሽተ ወርሒ ዝኣኽሉ ኣብዚ ጸኒሖም ካብዚ ከዓ ናብተን ካልኦት ሴክተራት ይኸዱ እሞ እሶም ከዓ ዘድሊ ነገራት ይገብሩሎም ማለት እዩ። ክሳብ ዝስረራ ተፈልየን እየን ዝጸንሓ ማለት ድዩ? እወ፣ ኣብዚ ሕርሻ እዚ ሓራሳት በይነን ቦተአን፣ መላኣት በይነን እየን። እተን ሄይፈርስ ዝበሃላ ቅድሚ ወሊድ ዘለዋ ኣርሒ ከዓ ንሰን በይነን እየን። ስለዚ ሓራሳት ምስ ሓረሳ ተኺለን እተን ምራኹት ጠቕላላ እቲ ናይ ኣደ ዝበሃል ነገር ኣይፈልጥኦን እየን። ኣብዚአን ድመጻ ሽዑ ጸባ ካብታ ኣደ ተሓሊቡ ማሽን ኣብዚ መጺኡ እቲ ግቡእ ጸባ ይሰትያ ማለት እዩ። ኣይጠባን እየን ማለት እዩ ጡብ? ጠቕላላ ብቲት ባኬት ኣለዋና፣ ሳንኬሎ ብጥጦ ደለወን ሰብ ይደስትየን። ብኸምኡ ኢና ከዓ ነዕብየን ክሳብ እቲ ዝለዓለ ደረጃ ድበጽሓ፣ ክሳብ መግቢ ድጅምራ፣ ክሳብ ኩሉ ዝኣኽላ ማለት እዩ። ሕራይ ሳተላይት ኣረጋይ፣ ሓላፊት ኣሃዱ ሕክምና እንስሳ፣ እንታይ እንታይ ኢኹም ትገብሩ? እቲ ንጥፈታት በብሴክተሩ ወይ ከዓ በብንኡስ ክፍሊ ሕክምና እዩ ተጎጃጂሉ ዘሎ። ነናቱ ሓለፍቲ ወይ ጥርነፍቲ ብምግባር ከዓ ብኸምኡ ነካይዶ ማለት እዩ። ሕጂ ሓፈሻዊ ጥዕና ናይተን እንስሳ ካብ ተወሊዱ እቲ ምራኽ ክሳብ ዝዓቢ ወይ እውን እተን ዓበይቲ ኮይነን ካብ ወፃኢ ሃገር ዝመፃ ዘለወን ሓፈሻዊ ጥዕና ኩነታት ንከታተል ማለት እዩ። ኩሎም ኣብዚ ዘለዉ ሞያውያን በብደረጃኦም እዮም። ካብ ዲግሪ ክሳብ ሰርቲፊኬት ኣለዎ ማለት እዩ። እቶም ዲግሪን ዲፕሎማን ካብ ሃመልማሎ ተመሪቖም ዝመፁ ክኾኑ ከለዉ፣ እቶም ሰርቲፊኬት ከዓ ናይ ካብ ሳዋ መፂኦም ኣብ ዓዲ ሃሎ ዝሰልጠኑ እዮም ማለት እዩ። እቲ ዘሎ ናይ ሕክምና ንጥፈታት ብሓባር ኢና ንካፈሎ ማለት ብዝያዳ ተመክሮ እንዳደለቡ እቶም ናይ ሰርቲፊኬት ደረጃ ዘለዉ በቶም ዲግሪን ዲፕሎማን ተመሪሖም ይኸዱ ማለት እዩ። እዚ መስል ነቲ ናይ ሕክምና ንጥፈታት ነካይዶ ንሕና ኣብዚ። ሕራይ ሳተላይት ሳሙኤል ዘርኡ፣ ናባኻ ክሰግር፣ ንስኻ እውን ሓኪም ናይዘን ምራኹት ወይ ኣሃዱ ምራኹት ኢኻ እሞኒ፣ እስኪ እቲ ቀንዲ ዕማምካን ንጥፈታትካን እንታይ እዩ? ትገብሮ ምክትታል? ኣንስተን ነቲ ናይዚአን ኣዴታተን ምስ ሓረሳ እቲ ልግዐ ብግቡእ ተሓሊቡ ናብዚአን ንክበጽሕን ኣብ ጡብ ናይታ ኣደ ዝኾነ ዝኹን ጸባ ንኸይተርፍን ከምኡ እውን ክንክን ነታ ዝሓረሰት ነቲ ኤነርጂ ኣጥፊኣቶ ዝጸንሐት ናብ ንቡር ነብሳ ክሳብ ትመልስ ከባቢ ናይ ሸውዓተ መዓልቲ ሽዱሽተ መዓልቲ ግቡእ መግባ እንዳወሰደት መድሓንቲ ዘይተኣልየ ነቲ መድሓንቲ እንዳኣለኻ ማህፀን ኢንፌክሽን ዘምፅኣ ነቲ ማህፀን እንዳሓፀብካ እምበር ንኻልኣይ ስራ ንክሕግዛኻ ምእንቲ ብጠቕላላ ነዚ እንዳገበርና ናብዚ ነሕልፈን። ልክዕ እቲ ምራኽ ምስ ተወለደ ኣብታ መሕረሲ ከዓ ኣብ ውሽጢ 2 ሰዓት ግቡእ 2 ሊትሮ ዝኸውን እቲ ልግዕ ወይ ኮለስትሮል ክወስድ ክኽእል ኣለዎ። ምእንቲ እቲ ምራኽ ፅባሕ ንግሆ ድኹም ከይከውን፣ ናይ ተፃዋርነት ዓቕሙ ደይበቕዑ ከይከውን ምእንቲ እሳ ከም ዝሰተዩ ምስ ዝዛሕለሉ ናይ ኒሞንያ ፀገም ንኸይመፅእ ግቡእ ኣንቂፅና እታ ሚዛኑ ንክምዘንን ኣብዚኣ ከዓ እታ ልግዑ ንክወስድን ናብ ሓበን ነሰጋግሮ። ሓበን ከዓ ከምታ ዝበለካ ኣብዚኣ በብናተን ደረጃአን ይፍለያ። እተን ካብቲ ልግዕ ድወጻ ናብ ጸባ ይኣትዋ፣ ይፈልየን በይነን ንሳተን። ተፈልየን ንሰን፣ እተን ጸባ ዝወድኣ ኸኣ ናብቲ መግቢ ዝጅምራሉ ፍኹስ ዝበለ መግቢ እንዳጀመረ ምእንቲ ነቲ ናተን ዳይጀስቲቭ ትራክት ስቲሙሌት ዝገብር ፎኩስ ፎኩስ መግቢ እንዳሃብካ እንዳማዕበላ ይኸዳ። ብድሕሪኡ ካብዚ ደኣኽለን ኣኺለን እየን ማዕቢለን እየን እቲ ዝበጽሑ ደረጃ በጺሐን እየን ምስ በልና ኸኣ ናብቲ ታሕተዋይ ሴክተርስ ዝኸዳ ሄፈርስ ተባሂለን ይፍለያ። ሕጂ ኣብቲ ናይ ስራ ግዜ ባዕለን ምስ መጻ ዝበዝሐ ግዜ ብተባዕታይ ንጥቀም ኢና፣ ኣርቲፊሻል ኢንሴሚኔሽን ኢና ንጥቀም። እዎ። በዚ ናትና ባህላዊ ባህላ ብመርፍእ እብሎ። ኣብ ከምኡ ምስ በጽሓ ኸኣ ኣርቲፊሻል ኢንሴሚኔትድ ኮይነን የርክበአን ንሰን ከኣ ከምኣ ምራኸን ውለዳ ናተን ቁጽሪ ሒዘን ከኣ ሰን ከኣ ይብገሳ። ብኸምዚ መንገዲ ንኸይድ። ኣራይ ሓበን መጀመርያ ውልድ ምስ በለ ልግዐ፣ ካብኡ ጸባ ገለ። ጸባን ልግዐን ይኣኽሎ ምስ ተባህለ እንታይ እዮም ዝበልዑ? ምናልባት ሳዕርን እዮም ክበልዑ ወይ ኣልፋ ኣልፋ እዮም ክበልዑ። ኣብቲ ምልማድ፣ ኣብቲ ናይ ምብላዕ ካብ ጸባ ወጺኻ ናብ ሳዕሪ ክትበልዕሲ፣ ምናልባት እኳ እቲ ባህርያዊ ትዕድልቲ ዝኾነ ብድሆታት ኣለዎ ዶ? ምኽንያቱ ክትከናኸንዎም ጸኒሕኩምሲ ናብ ሳዕሪ ከተሰጋግሩ እንከሎ። ብድሆታት እኳ ብዙሕ ኣይኮነን፣ ግን ከምቲ ንቡር ሓደ ምራኽ እቲ ንግዜኡ ናይ ጸባ ናይ ልግዐ ምስ ወደአ ሓመድ ምቑሓም ክጅምር እዩ፣ ከም ባህሪ ማለት እዩ፣ ከም ተፈጥራዊ ኣነባብራ ማለት እዩ። ሕጂ ባዕሉ ክስታይ ክገብር ይጅምር እዩ፣ ግን እስኻ እቲ ቀረባት ንዕኡ ዘድልዮ ነገራት ክትገብረሉ ክትክእል ኣለካ። ስለዚ እቲ ፎከስቲ መግቢ ዝበሃል ከም ፍሩስካን ከም ሉምሉም ሳዕርን እንዳመሰለ ኢልና ኢና ክስታይ ንገብሮም። ስለዚ ኣብ ከምኡ ዳርጋ ብዙሕ ብድሆታት እኳ ዳርጋ የብሉን፣ ግን እቲ ቀረባት ክትቀርብ ክትክእል ኣለካ። ኣብቲ ግቡእ መዓልቱ፣ ኣብቲ ግቡእ ሰዓቱ ክትገብረሎም ክትክእል ኣለካ። ስለዚ ንዕኡ እቲ ጸባ ወዲኡ መግቢ ክጅምር እንድሕር ደልዩ፣ ከም ዝበልኩኻ እንድሕር ግቡእ ትገብረሉ እንድሕር ኮንካ፣ ዝያዳ ጥዕና ተውሕስ ኣለኻ ማለት እዩ። ሕጂ ክንደይ ምራኹት ኣለዋኹም ብሓፈሻ ኣብዚኣ? ኣብዚ ሰዓት እዚ ከባቢ 620 ምራኹት ኣለዋና። ከም ዝበልኩኻ፣ እተን እንዳኣኸላ ናብቲ ታሕቲ እንዳወረድና፣ እተን ዝሓረሳ ሓደሽቲ ናይ ቀዳማይ መዓልቲ ዕድሚኦም ከኣ እንዳዕበና ኢና ንኸይድ ኣብዚ ሰዓት እዚ። ስለዚ ኣብዚ ሰዓት ከባቢ 620 ዝኾና ምራኹት ኣለዋና ማለት እዩ። ቬተርናሪ ከም ምዃንኪ መጠን፣ ክሳብ ሕጂ ኣብ ስራሕኩም ዘጋጥመኩም ሕማማት ኣለዉ ዶ? ነዚኦም ከ ብኸመይ ትከታተልዎም? እንታይ ክንክን ትገብሩለን? እወ፣ ሕማም የጋጥም እዩ። ነቲ ሕማም ግን ብዝተኻእለና መጠን በቲ ዝድለ ኣብ ግዜኡ ኢና ክንሕክሞ ንፍትን። ማለት ናይ ምግቢ ክኸውን ይኽእል፣ ናይ ጽሬት ክኸውን ይኽእል፣ ዝተፈላለዩ ብኻልእ ኢንፌክሽን ዝመጽእ ክኸውን ይኽእል እዩ። ኣብዚ ዘሎ ሞያዊ ግን ኣብ ግዜኡ ምስአን ስለ ዘለና ኸኣ ብዙሕ ኣይንሽገርን ኢና። ኣብ ግዜኡ እንድሕር ሓኪምካዮ ዝኾነ ሕማም ከኣ ዋላ እኳ ሽዑ ንሽዑ ኣይትሕውያ፣ ቀስ ብቐስ ግን ሪካቨር እናኾነ ስለ ትኸይድ ብዙሕ ጸገም ናይ ሕክምና የብልናን። ካልእ ቀረብ ናይ መድሃኒት ኣለኩም ዶ ብዙሕ? ቀረብ ናይ መድሃኒት ክሳብ ሕጂ ብዙሕ ኣይተሸገርናን። ማለት እቶም ኣብዚ ዘጋጥሙ ሕማማት ቅድሚ ሕጂ ኣብዚ ከባቢ ኣጋጢሞም ዝፈልጡ። ምኽንያቱ እዚ ቦታ መጽናዕቲ ተገይሩሉ እየን ብግቡእ እዘን ከብትና መጽየን። ስለዚ እቶም ኣብዚ ከባቢ የጋጥሙ እዮም ዝተባህሉ ሕማማት ተጸኒዖም ንዕኦም ዘድሊ ቫክሲን ድዩ ካልእ መድሃኒት ድዩ ተዳልዩ ስለ ዝኾነ ክሳብ ሕጂ ብመድሃኒት ኣይተሸገርናን ዘለና። ሳሙኤል፣ ኣብ ደረጃ ዓቕሚ ሰብኩም ከመይ ኣሎ? ዓቕሚ ሰብኩም ከመይ እዩ? ዓቕሚ ሰብና ኣብዚ ዘሎ ዲግሪ፣ ዲፕሎማ፣ ሰርቲፊኬት እዮም ዘለዉ። ሕጂ እቲ ናይ ዲግሪ ዝተማህረ ዝያዳ ኮርሳት ናይቲ ሳብጀክት ማተር ወይ ናይቲ ቨተርናሪ ወሲዱ ስለ ዝመጽእ፣ ነቲ ዲፕሎማ ዘሎ ነቲ ሰርቲፊኬትን ዘሎ ኣላይ እንዳኾነ ይኸይድ። እንዳማዕበልካ ኢኻ ትኸይድ ንዕኡ። ሕጂ ንኣብነት ኣብ መጥባሕቲ ተኾይኑ ሰርቲፊኬት ደይ ክበቕዖ ክእል እዩ። ኣብቲ መጥባሕቲ ዝግበረሉ እዋን ካብኦም ከም ኣሲስታንት ኮንካ ናብኣ ትወስዶም። ኣሲስታንት ኮይኖም ምሳኻ እተን ደልያ ሲዘር ዝቐብሉኻ፣ ብሌድ ዝቐብሉኻ፣ ከምኡ ክቐበል ከሎ ዝያዳ ንሱ ኸኣ እንዳተማሃረ ይኸይድ፣ ዓቕሚ ሰቡ ኸኣ እንዳማዕበለ ይኸይድ። ብኸምዚ እንዳማዕበልናዮ ንኸይድ። ብሓደ ሓደ እዋናት ኣብቲ ዝኾነ ጸገም ዝመጽእ ከኣ ብሓንሳብ እክብ ኢልና፣ እዚስ እንታይ ይመስል፣ እንታይ ተመክሮ ኣለካ ኣብዚ ሕማም እዚ እናተባሃልካ ኩላትካ ይህን ምሂን ኢልካ ነቲ ዘሎ ኩነታት ንፈትሖ። ሕጂ ሓንቲ ላም ፈልዮማ ነይሮም፣ ብኦፐሬሽን ዝሓረሰት ወይ ኦፐሬሽን ዝወለደት እያ ዝበሃል። እዚ ከ ብትምህርቲ ዘማዕበልኩሞ ድዩ ዋላስ ኣብዚ መጺኹም ዝተጠባበብኩምሉ ጉዳይ እዩ? እዚ ብትምህርቲ እንዲና ወሲድናዮ። ብዝያዳ እቶም ናይ ቅድም ባች ንመሃር ዝነበረ ሰብ ኣብዚ ብናይ ኪዩባውያን ዓቕሚ ስለ ዝመሃር ዝነበረ ብዙሕ ተመክሮ ካብኦም ደሊቡ መጺኡ። ኣብዚ ኸኣ እሳ ጥራይ ዘይኮናስ ቅድሚ ሕጂ እውን ተፈቲነን ነይረን እየን። ሕጂ እሳ ግን ካብቲ ቅድሚ ሕጂ ዝነበሮ በቲ ናይ ቅልጣፈ ናይቲ ግዜ ነቲ መጥባሕቲ ብቕልጡፍ ምውዳእን፣ ልዕሊ ኩሉ ኸኣ እቲ መጥባሕቲ ምስ ገበርካ ህይወት ዘለዎ ክወጽእ ክኽእል ኣለዎ። እንድሕር ህይወት ደይብሉ እውን ካብ ውሽጢ ቆራሪጽካ ተውጽኦ ትኽእል ኢኻ። ብህይወቱ እሱ ጸኒሑ እሳ ኸኣ ብህይወት ኣላ። እቲ ቴክኒክ the same እዩ። እታ እንስሳ መደንዘዚ ዝወሃብ ኣናስቴዝያ በብነፍሲ ወከፉ ነናቱ ክፋላት እናኸፈትካ ትኸይድ። ሽዑኡ ኣብ ውሽጢ ኸኣ ኣየነቲኣ ማህጸን ኣየነቲኣ ካልእ ከይፈለኻስ ኣይትኸፍትን ኢኻ። ፈሊኻ በቲ ግቡእ ትወጽእ። ናይ ገዛእ ርእሱ ኣሰፋፍያ ቴክኒክ ኣለዎ። ንውሽጢ ድዩ ክኸውን ዘለዎ፣ ንደገ ድዩ ክኸውን ዘለዎ፣ ኣየናይ ተተጠቀምካ ነብስኻ ዝስሕቦ ድዩ ዋላስ ባዕልኻ ዝፍታሕ? እዚ ኩሉ እዚታት ሕጂ ካብ በቲ ተመክሮ ናይቲ ትምህርቲ እናወሰድና እናወሰድና ምስ ከድና ኣብዚ ኸኣ ናይ ዝኾነ ሓገዝ ከይተሓገዝና በታ ዝተምሃራ ሰብ ኩሉ ነንሕድሕዱ ኮይኑ ነታ ኦፕሬሽን ፍጽማ ማለት እዩ። ክሳብ ሕጂ ሓደጋ ዘጋጠመኩም ኣሎ ወይ ዝሞተኹም ኣሎ ኣብ ኦፕሬሽን ክትገብሩ ከለኹም ሳተላይት? ክሳብ ሕጂ ኣብ ኦፕሬሽን ዝሞታ የብልናን። ኦፕሬሽን ምስ ገበራ ግን ድሕሪ ግዜ ብኻልእ ኢንፌክሽን ዝሞታ ደኣ እምበር ክሳብ ሕጂ ኣለዋ ሰርቫይቭ ገብራ። እዛ ናይ መወዳእታ ዝረኣኹማ ሻዱሸይቲ እያ ብኦፕሬሽን ትሓርስ ዘላ። ካብዚኦም ሓደ ጥራሕ ሞት ጸኒሑ እምበር እቶም ሓሙሽተ ጥዑያት መራኹት እዮም ተገላጊለን። ንሰን ከዓ ክሳብ ሕጂ ሰርቫይቭ ገይረን ኣለዋ ማለት እዩ። ሕጂ ኣብ ሰብ እንድሕር ርኢናዮ ብኦፕሬሽን ዝውለዱ ቆልዑ ምናልባት ጎሎ ናይታ ጓል ኣንስተይቲ ጸቢብ እንድሕር ኮይኑ ወይ እውን ዳይሬክሽን እንተ ደኣኒ ቀይሩ ገለ እንድዩ። ኣብ ከብቲ ኸ ከመይ እዩ? ስለምንታይ ኢኹም ኦፕሬሽን ዝኾና ከብቲ ሓበን? እወ፣ እዚ ናይ ወሊድ ጸገም ዳዮስቶኪያ እዩ ዝበሃል። ንሕና ብጸዋዓ ናይ ቬተርናሪ ዳዮስቶኪያ ኢና ንብሎ። ኩሉ ግዜ ሓደ ዳዮስቶኪያ እንድሕር ኣጋጢሙ ክትብሎ ተኾንካ፣ ወይ እቲ ምራኽ ካብ ዓቐን ንላዕሊ ገዚፍ ክኾን ከሎ፣ ወይ ከዓ እቲ ጎሎ ምጽባብ ናይታ ኣደ፣ ወይ ከዓ እቲ ማስል ኮንትራክሽን፣ እቲ ናይ ዩተራይን ኮንትራክሽን ድፍኢት ንብሎ ኣብ ግዜኡን ሰዓቱን እንድሕር ዘየለ ማለት እዩ። ስለዚ ኣብ ከምዚ እዋናት ነታ ላም ክትሕግዛ ኢልካ ትገብሮ ዓይነት ኦፐሬሽን እዩ። ኩሉ ግዜ እቲ ኦፐሬሽን ውሑስ ክኸውን ኣለዎ ማለት፣ ከም ዝበልኩኻ፣ እዚ ኩሉ ጸገማት እንድሕር ኣሎ፣ ናይቲ ምራኽ እንድሕር ልዕሊ ዓቐን ግዝፊ እንድሕር ኣሎ፣ ጎሎ ናይታ ኣደ እንድሕር ጸቢብ እንድሕር ኮይኑ፣ እታ ኣማራጺ ዘላትካ ኦፐሬሽን ምግባር እያ። ስለዚ ነታ ኦፐሬሽን ከመይ ጌርካ ዕዉት ኮንካ ትወጻእ እዩ እቲ ክስታይ። እዚ ኸኣ ኣብዚ ዘለዉ ሓካይም ተመክሮ ተጠሪሉ እዩ። ብሓንሳብ ኮንካ ዲስካስ ጌርካ ዝኾነ ይኹን ስራሕ ምግባር ከኣ እቲ ልሙድ ስራሕና እዩ ማለት እዩ። ሳሙኤል፣ ከምኡ እውን ሳተላይት ክልቲኹም ብሓባር ክትምልሱ ስለ ዝደልያ፣ ኩሉ ግዜ ካብ ትምህርቲ ጥራሕ ኣይኮንካን ተማሂርካ ኣይኮንካን ትምዕብል ወይ ተማሂርካ ኣይኮንካን ትፈልጥ። ተመክሮ እውን ንባዕሉ ሓደ ዓብዪ ፍልጠት ትቐስመሉ እዩ። ስለዚ ንዓኹም ተካእቲ ሓደሽቲ ክመጽኹም ከለዉ ነቲ ስራሕ ክመልክዎሲ እንታይ ተመክሮታት ተካፍሎም ነዞም ሕጂ ዝመጹ ሓደሽቲ? እወ፣ ዝበዝሐ ግዜ መበገሲ ስራሕ ናይ ምስራሕ መንፈስ ክህልወካ ክኽእል ኣለዎ። እዚ ናይ ቬተርናሪ ስራሕ ናይ ሒለና ስራሕ እዩ። ሕጂ ወዲቓ እንዳረኣኻያ ከለኻ ረጊጽካያ ከም ዘይክየድ ማንም ሰብ ዝፈልጦ እዩ። ሕጂ መጀመርታ ካብዚ ክበገስ ክኽእል ኣለዎ። ሕልንኡ ክሕክም እየ ኣነ ኢሉ እንተ ደኣ ተበጊሱ፣ ወላ ሓንቲ ጸገም የብሉን። ቀለልቲ እየን ከም ባህሪ ንእንስሳ እንድሕር ደኣ ቀሪብካያ ከኣ እንታይ ክትገብረላ መጺኻ እሳ እውን ትርድኣካ እያ። ሕጂ ዝበዝሐ ግዜ ኣብዚ ሓደሽቲ ክመጻና ከሎ ናይ ደይ ምልማድ ከብቲ ወይ ነተን ዘለዋ እንስሳ ምስ ዝጸንሕ ምሳና ቀስ እንዳገበርካ ሎሚ ተትሕዞ ጽባሕ እንዳገበርካ ኢኹም ኢልካ እንዳኸደ ክኸይድ ከሎ ብቐለልቲ ነገራት እንዳምሃርናዮ ኢና ንኸይድ። መበገሲ መርፍእ ከመይ ገይሩ ይወግእ፣ ኣየር ከመይ ገይሩ ከጥፍእ ኣለዎ ካብታ ባብል ንውሽጢ ነብሳ ንኸይኣቱ፣ ንእንስሳ ከመይ ገይሩ ይሕዛ፣ በዚኤን ቤዚክ እንዳኸደ ይኸይድ። ብድሕሪኡ ኣብቲ መጥባሕቲ ዝግበረሉ ፈኮስቲ ፈኮስቲ መጥባሕቲ ንዑ እንዳሃብካ ትኸይድ። ከምዚ ምሕባጥ ናይ ምእላይ፣ ናይ ኣእጋረን ድረስ ምግባር ከምዚኣ እንዳፈተንናዮ ይኸይድ እሞ ብኸምኡ ዝዓበዩ ካብ ሰርቲፊኬት ብዙሓት ኣለዉ። ኣብዚ ነቲ ስራሕ ኣነ ይደልየ ነቲ ስራሕ እዚ ዝበለና ዝኾነ ሰብ ኣትዩ ምሳና ከም ቨተርናሪ ኮይኑ ኣብዚ ዝቖሙ ብዙሓት ሰባት ኣለዉ። ዝያዳ ከማን ሳትላይት ትፈልጦም እያ፣ ብዙሓት ኣለዉ ኣብዚ ብተመክሮ ብጣዕሚ ከማን ንፉዓት። ዳርጋ እቶ ናይ ዲግሪ ዓቕምና ኢና ንብል ኩላትና፣ ምሳና ማዕረ ማዕረ ኢና ዝሰርሑ። ሕጂ ናይ ተመክሮ ምልውዋጥ ከዓ ኩሉ ግዜ ምንባብ ዝበለጸ ምዃኑ፣ ነተን ዘለዋኻ ጽቡቓት መጽሓፍቲ ሸር ትገብራ፣ ኣፕዴትድ እናገበርካየን ንዐን ትኸይድ። ብዘይብኡ ከዓ ንዑ ነቲ ትካል ኢልና ብሕልፊ ሕጂ ንሰርሓሉ ኣለና። ንዑ ነቲ ትካል ነቶም ኣብ ሰርቲፊኬት ዘለዉ ንዕኦም ፍኹስ ፍኹስ ዝበለ ኖት እንዳዳለና ንዕኦም ዝዕደለሉ መንገዲ ንፈጥር ኣለና። ብኡ እሶም ጋይድ እንዳኾኑ እንዳንበብዎ ከዱ፣ ንዑ ከዓ እንዳሰልጠናዮም ክንከይድ እሞ ዝያዳ እንዳተካእቲ እናኾኑ ክኸዱ ምእንቲ። ሳተላይት ተወሳኺ ኣለኪ? ሓራይ፣ ከም ሳሙኤል ዝበሎ እዩ። እዛ ትካልሲ ሓንቲ ኮሌጅ እየ ዝብላ ኣነ፣ ዓባይ ኮሌጅ እያ። ኮሌጅ፣ ዓባይ ኮሌጅ ምባለይ ከዓ ሰሪሕካስ ፍረ ጻማኻ ትርእየሉ ኮሌጅ እዩ። ኣብ ኮሌጅ ክትመሃር ከለኻ፣ ቲዮሪ ክትመሃር ከለኻ፣ ነቲ ፍልጠት ኢኻ ትመሃር እምበር እቲ ፍርያትካስ ኣይትርእዮን ኢኻ። ኣብዚ ግን ሓንቲ ላም ሓኪምካያ ሓውያ ክትሪኣ ከለኻ ካብዚ ዝዓቢ ነገር የለን። ስለዚ እዞም ሓደሽቲ ዝምደቡ ወይ ከዓ እቶም ሓደሽቲ ኣብዚ ስራሕ ዝመፁ ሓኪሞማ ሓንቲ ላም ሓውያ ክሪእዋ ከለዉ በቃ መሊሶም እዮም ዝተባብዑ። ንክሰርሑሲ ንዓኻስ ይደፋፍኡኻ እዮም። ከም ዝተገበርና፣ ከም ዝተገበርና እንዳተወሃሃድካ ልዕሊኻ እዮም እሶም ድሌት ዘጥርዩ። ስለምንታይ? ይርእይዎ ኣለዉ። እቲ ሪዛልት ትርእዮ ተኾንካ ኩሉ ግዜ ንክትሰርሕ ትተባባዕ ኢኻ። ኣብዚ ዘሎ መንእሰይ ከዓ ብሓቂ ብዘይ ቀልዓለም ብዓይኒ ሃገር ስለ ዝጥምቶ ነዚ ስራሕ እዚ ብዓቢ ተወፋይነት እዩ ዝሰርሕ። ድሌት ከዓ ኣለዎ፣ ዓቢ ድሌት ኣለዎ። መንግስቲ እውን ቀሊል ኣበርክቶ ኣይኮነን ገይሩ ዘሎ። ማለት ዓቢ ኮሌጅ ከፊቱልና ዘሎ ናይ ተመክሮ ኮሌጅ ስለ ዝኾነ፣ በዚ ኢና ንኸይድ ዘለና ማለት እዩ። ዓንተቦ ኣብቲ ናይ ረፍዲ፣ ብሓቂ ክትጥምተን ከለኻስ የደንግጸኻ ገለ ገሊአን። ናይ ብሓቂ ፍቕሪ ይሕዘካ። ዋላ ኣይፍለጠን ኣነስ ከም ገለ ዓይነት ገይሩኒ። ብፍላይ መግቢ ሒዘን ምስ መጸት እታ ማኪናሲ ኩለን ኣለሌና ነታ ትመጽእ ዘላ ማኪና ብምሉአን ነዛ መሬት ክልተ መሬት ገይረና። ማለተይ ናይ ሓጎስ ክኸውን ይኽእል እዩ፣ መጺና ቁርሲ ድዩ መጺና ምሳሕ ኢለን። ሕጂ ፍቕሪ እንስሳ ሓዲሩኪ ዶ ኣሎ ሳተላይት? ኣነ እኳ ካብ ብንእሽተይ ፍቕሪ እንስሳ እዩ ዘለኒ፣ ምኽንያቱ ምስ እንስሳ ወይ ከዓ ምስ ሓረስቶት ስድራ ስለ ዝዓበኹ ብጣዕሚ እየ ዘፍቅረን። ከም ዝበልካዮ ከዓ እንስሳ ስለ ዘይትዛረብ ደኣ እምበር ኩሉ ሌላታት ትገልጸልካ እያ። ሕጂ እንድሕር ምስ ኣለኻ ከዓ ንስኻ ቀልጢፍካ ኢኻ ሌላታት ተንብቦ። ኣብዚ እንድሕር ኣለኻሲ ብዛ ሓንቲ መዓልቲ ከማን ንስኻ ድሮ ኣፍቂርካዮም ወይ ከዓ ሌላታተን ተረዲእኻ። ኣብዚ ዝሰርሕ ሰብ ብምሉኡ ካብቲ ዝገልጾ ተበጊሱ ኩሉ ነገር እቲ ዘድልየን ነገር እዩ ዝገብረለን። ስለዚ ፍቕሪ ናይ እንስሳ ቀሊል ኢኻ ንክሓድረካ፣ ድሌት ጥራይ፣ ንእሽተይ ድሌት ጥራይ የድልየካ እምበር ምስአን ሓንቲ ደቂቕ ተጌርካ ኢኻ ፍቕረን ዝሕዘካ። ሳሙኤል? እወ፣ ናይ ብሓቂ ነዘን ኣብዚ ዘለዋ እንስሳ ከም ዳርጋ ነተን ዓበይቲ ብሕልፊሲ ከምዛ ኣሕዋትና ኢና ንርእየን ንዐአን። ብሕልፊ ገለገለ ኣለዋ፣ ዋላ ኣብዚ እውን ክትርእየን ጸኒሕካ መጺአን ባዕለን ንልሕሳኻ። ሕጂ ንሕና ከም ኖርማል ነገር ንሪኦ ነቲ ምልሓስሲ ከም እንታሽሙ ወላ ሓንቲ ኣይፈልጣን እየን። ገሊአን መጺአን ገለ ሰብራልካ ነዚ ክዳንካ ወጢጠን በልዕኦ። ሕጂ ንሕና ግን ናትና ስለ ዝኾና ናትና እየን ኢልና ኦሬዲ ስለ ዘእመናዮ ወላ ሓንቲ ኣሽሙ ኣይንገብርን ኢና። ኣብዚ ሓደ ሓደ ግዜ ክሳብ ሰዓት 10፣ ኣብ ሰዓት 9 ሓደ ሓደ ግዜ 11 ተደዊሉ ከምዚ ኮይና ወዲቓ ኣላ ከምዚ ኢላ ኣብሉና። ካብ ገዛ መጺኻ ከምታ ዘለኻያ ክዳንካ፣ እታ ትግባኣ መድሃኒት፣ እታ ትግባኣ ምግባኣ፣ ክሳብ እታ ንስኻ ዝግባኣካ ትገብረላ ኩሉ ነገር ትገብረላ። እቲ ብድሕሪኡ ዘሎ ንስኻ ልዕሊ ዓቕምኻ እንተ ደኣ ተዘይኮይኑ፣ ክሳብ እቲ ናይ መወዳእታ ዝግበረላ ኩሉ ነገር ይግበረለን እዩ እዚ። ሓበን? እወ፣ ከምዚ ዝበልዎ እዩ። ኩሉ ግዜ እንታይ እዩ፣ ሓንቲ እንስሳ ምስኣ እንድሕር ሓንቲ ደቂቕ ጸኒሕካ ኢኻ እታ ፍቕሪ ትሕዘካ ዝበለቶ ሓቂ እያ። ኩሉ ግዜ እንስሳ ብኣፉ ኣይዛረብ እምበር፣ ግድን እቲ ደተግብሮ ነገር፣ ምሳኻ ክስተ ክገብር ከሎ ኣዝዩ ፍቕሪ ድሕዘካ። ስለዚ እታ ፍቕሪ ዝበልካያ ካብታ ምስኣ ትርኽብ ዘበልካላ ካብኣ እታ ፍቕሪ ትጅምር። ከምዚ ንስኻ ዝረኣኻየን ሓንሳብ ምስ ረኣኻየን ዋእ ከምዚ ኢለን ዝበልካየን፣ ኣንሕና ኣብዚኣ ደኣ ዘለና ኩሉ ግዜ መዓልታዊ ሰዓት ሰዓት ዘለናሲ ኣዝዩ ፍቕሪ ከም ነሕድር እየን ዝገብራና። ሕራይ ሓበን ገባር፣ ሳተላይት ኣረጋይ፣ ከምኡውን ሳሙኤል ዘርኡ ስለቲ ዝሃብኩምና ሓበሬታን መግለጽን ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ ኣመስግን። ዝኸበርኩም ሰማዕትና፣ ኣብ ፓይሎት ፕሮጀክት ሓልሓለ ዘለዋ ጥሪት ናይ ጸባ ከብቲ ኣብኡ ለሚዑ ዘሎ መግቢ እንስሳ፣ ኣብቲ ፕሮጀክት ዝካየድ ዘሎ ምርምራዊ ስርሓት፣ ሳላቲ ፕሮጀክት ዝፈጠሮ ናይ ስራሕ ዕድላት፣ ኣሽሓት ኣብ ከባቢ ድባርባ ካብ ዝርከባ ዓድታት መጺኦም መዓልታዊ ዝሰርሓን ዝሰርሑን ኣለዉ። ዝኸበርኩም ሰማዕትና፣ ብዛዕባ ፓይሎት ፕሮጀክት ሓልሓለን ኣጠቓላልን ሓፈሻውን ዘካይዱ ዘሎ ንጥፈታት ብዝምልከት ናይ መወዳእታ ሓበሬታ ክህበኒ ንኣካያዲ ስራሕ ፓይሎት ፕሮጀክት ሕርሻ ሓልሓለ ኣቶ ክብረኣብ ኣብርሃም ረኺበ ኣዘራሪበዮ ኣለኹ።